ሰላም ክቡራት ተኸታተልቲ፣ እንቋዕ ደሓን መጻእኩም ናብ ቻነል ሰላም ገዛና። ሎማዓንቲ ሓቢርና ቋንቋ ሆላንድ ክንመሃር ኢና። ክሳብ መወዳእታ ምሳይ ጽንሑ። ብምጅማር ንነዊሕ ግዜ ስለ ዝጠፋእኩም ሰናይ ይቕሬታ እንዳሓተትኩ እየ። ቀጺለ ድማ ናብ ቻነል እዚ ሓደሽቲ ንዝኾንኩም ዌልካም እንዳበልኩ እየ። ቀጺለ ክነግረኩም ዝደሊ፣ ኣብዚ ቻነል እዚ ኣነ ቋንቋ ሆላንድ ዝተምሃርኩ በቲ ዝፈልጦ ንዓኹም ድማ ከካፈለኩም ብሓሳብ ንኽንመሃር እዩ። ስለዚ ቋንቋ ሆላንድ ክትመሃሩ ንትደልዩ ሰባት ኣብዚ ቻነል እዚ ሳብስክራይብ፣ ላይክ ገርኩም ንኽተተባብዑ ብትሕትና ሓተኩም ማለት እዩ። ስለዚ ሎማዓንቲ ድማ ከም ብሓድሽ ትምህርትና ጀሚርና ኣለና፣ ብሓንሳብ ክንመሃር ኢና ማለት እዩ። ሎማዓንቲ ንመሃሮም ድማ ብዙሓት ሕቶታት ኢና ክንመሃር ማለት እዩ። ስለዚ ሎማዓንቲ እዞም ቀጺልና ንሪኦም ሕቶታት ብሓንሳብ ኮይንና ክንመሃሮም ኢና ማለት እዩ። ኦኬ፣ እምበኣር ሕጂ ክንጅምር ኢና። ቀዳማይ ሕቶና ዘሎ፣ Hoe laat kan je bellen dan? Hoe laat kan je bellen dan? እዚ ማለት እንታይ ማለት እዩ? መኣስ ኢኻ ክትድውል ትኽእል ደኣ? መኣስ ኢኻ ክትድውል ትኽእል ደኣ? Hoe laat kan je bellen dan? Hoe laat ማለት ሰዓት ክንደይ ማለት እዩ። Kan je bellen dan ማለት ድማ ክትድውል ደኣ ማለት እዩ። Hoe laat kan je bellen dan? መኣስ ኢኻ ክትድውል ትኽእል ደኣ ይብለና ኣሎ ማለት እዩ። እቲ ካልኣይ ድማ፣ Kan iemand mij vertellen waarom de bus te laat is? Kan iemand mij vertellen waarom de bus te laat is? እዚ ማለት እንታይ ማለት እዩ? ሓደ ሰብ ንምንታይ እታ ኣውቶቡስ ከም ዝደንጎየት ክነግረኒ ይኽእል ዶ? ሓደ ሰብ ንምንታይ እታ ኣውቶቡስ ከም ዝደንጎየት ክነግረኒ ይኽእል ዶ ኢሉ ይሓትት ኣሎ ማለት እዩ። Kan iemand ማለት ሓደ ሰብ ይኽእል ዶ ንምባል ማለት እዩ። Kan iemand mij vertellen waarom de bus te laat is? ሓደ ሰብ ንምንታይ እታ ኣውቶቡስ ከም ዝደንጎየት ክነግረኒ ይኽእል ዶ ኢሉ ይሓትት ኣሎ ማለት እዩ። እታ ቀጺልና ንሪኣ ሳልሰይቲ ድማ፣ Kan ik hier bij jou zitten? Kan ik hier bij jou zitten ማለት ድማ ኣብዚ ምሳኻ ኮፍ ክብል ይኽእል ድየ? ይኽእል ዶ ማለት እዩ። ኣብ ዝኾነ ወጺኻ ኮፍ ንኽትብል ንኽትሓቶ ትጥቀመሉ ሕቶ ማለት እዩ። Kan ik hier bij jou zitten? Kan ik hier bij jou zitten? ኣብዚ ምሳኻ ኮፍ ክብል ይኽእል ዶ ወይ ድማ ይከኣል ዶ ኢልካ ትሕትና ትሓትት ኣለኻ። ኦኬ፣ ኔክስት። እዚ ድማ፣ Is iemand van je ouders thuis? Is iemand van je ouders thuis? ሓደ ካብ ወለድኻ ኣብ ገዛ ኣሎ ድዩ ኢሉ ይሓተና ኣሎ ማለት እዩ። Is iemand van je ouders thuis? ሓደ ካብ ወለድኻ ኣብ ገዛ ኣሎ ድዩ? ዝኾነ ካብ ወለድኻ ማለት እዩ፣ ካብ ኣቦኻን ኣደኻን ኣብ ገዛ ኣሎ ድዩ ኢሉ ይሓተና ኣሎ ማለት እዩ። ካልኣይቲ ድማ፣ Spreek jij goed Nederlands? Spreek jij goed Nederlands? ጽቡቕ ጌርካ ቋንቋ ሆላንድ ትዛረብ ዲኻ? ጽቡቕ ጌርካ ቋንቋ ሆላንድ ትዛረብ ዲኻ? Spreek jij goed Nederlands? ኦኬ። ሳልሰይቲ ድማ፣ Kom jij voor de eerste keer naar deze school? Kom jij voor de eerste keer naar deze school? ንመጀመርታ ግዜ ዲኻ ናብዚ ቤት ትምህርቲ ትመጽእ ዘለኻ ይብለና ኣሎ ማለት እዩ። Kom jij voor de eerste keer፣ ንመጀመርታ ግዜ ዲኻ naar deze school፣ ንመጀመርታ ግዜ ዲኻ ትመጽእ ዘለኻ ናብዚ ቤት ትምህርቲ ማለት እዩ። ቁሩብ ህውኽ ዝብለኩም እንተሃልዩ ኣብ ቦታ ኮመንቲ ርእይቶኹም ክትህቡ ትኽእሉ ኢኹም ማለት እዩ። ኦኬ፣ ኔክስት ንርኣያ። እታ ሳልሰይቲ ድማ እንታይ ትብል ኣላ? Hoe laat ben jij klaar met werken? Hoe laat ben jij klaar met werken? ስራሕ ሰዓት ክንደይ ትውድእ ይብለና ኣሎ ማለት እዩ። ስራሕ ሰዓት ክንደይ ትውድእ? ምስ ሰናይ ይቕረቱ፣ ኣብቲ ትግርኛ ስራሕ ሰዓት ትውድእ ኢለ ብለ ኣለኹ፣ ሰዓት ክንደይ ትብል ረሲዐ ኣለኹ ማለት እዩ። ኣብዚ ከለኹ ክእርመኩም፣ ክእርማ ማለት እዩ። Hoe laat ben jij klaar met werken? ስራሕ ሰዓት ክንደይ ትውድእ ማለት እዩ። ኦኬ፣ ንቐጽል። ኦኬ፣ ኣብዚ ቀዳማይ ዝብለና ዘሎ ድማ፣ Hoe laat kan je morgen afspraak maken? Hoe laat kan je morgen afspraak maken? Hoe laat kan je morgen afspraak maken ማለት ድማ ሰዓት ክንደይ ቆጸራ ክትገብር ትኽእል ጽባሕ? ሰዓት ክንደይ ቆጸራ ክትገብር ትኽእል ጽባሕ ይብለና ኣሎ ማለት እዩ። ቀጺልና እቲ ካልኣይ ክንሪኦ ከለና ድማ፣ Kan je me dat beloven? Kan je me dat beloven? ቃል ክትኣትወለይ ትኽእል ዲኻ ማለት እዩ። እዚ ድማ beloven ማለት ቃል ምእታው ማለት እዩ። ስለዚ ቃል ክትኣትወለይ ትኽእል ዲኻ? Kan je me dat beloven? Kan je me dat beloven? ቃል ክትኣትወለይ ትኽእል ዲኻ ብልና ኣሎ ማለት እዩ። ቀፂልና ንሪኣ ድማ Ik ken je ergens toch? Ik ken je ergens toch? እዚ ማለት ድማ ኣብ ገለ ቦታ ዶ ይፈልጠካ ሓቀይ? ኣብ ገለ ቦታ ዶ ይፈልጠካ ሓቀይ? Ik ken je ergens toch? Ergens ማለት ድማ ኣብ ገለ ቦታ ማለት እዩ። Ik ken je ማለት ድማ እፈልጠካ ማለት እዩ። ኣብ ገለ ቦታ ዶ ይፈልጠካ ሓቀይ? Toch ማለት ድማ ሓቀይ ኢልካ ንምርግጋፅ እትሓቶ ሕቶ እዩ። ኦኬ፣ እታ ናይ መወዳእታ ድማ Heb jij misschien hulp nodig? Heb jij misschien hulp nodig? ምናልባት ሓገዝ የድልየካ ድዩ ኢልና ንሓትት ኣለና ማለት እዩ። Heb jij misschien hulp nodig? ምናልባት ሓገዝ የድልየካ ድዩ ማለት እዩ። ኦኬ፣ ኣብታ ሓንቲ ክንቅፅል ከለና ድማ ኣብ መጀመርታ እንታይ ይብለና ኣሎ? Heb jij die man geholpen? Heb jij die man geholpen? ሓጊዝካዮ ዶ እቲ ሰብኣይ ኢለና ማለት እዩ። ነቲ ሰብኣይ ሓጊዝካዮ ዶ ማለት እዩ። Heb jij die man geholpen? ሓጊዝካዮ ዶ እቲ ሰብኣይ ይብለና ኣሎ ማለት እዩ። ተቓፂልና ንሪኣ ድማ Wat wil jij later worden? Wat wil jij later worden? መዓስ ምስ ዓበኻ እንታይ ክትከውን ትደሊ? ድሕሪ ግዜ ማለት እዩ። ድሕሪ ግዜ እንታይ ክትከውን ትደሊ ንምባል ማለት እዩ። ምስ ዓበኻ እንታይ ክትከውን ትደሊ ማለት እዩ። Wat wil jij later worden? ድሕሪ ግዜ እንታይ ክትከውን ትደሊ ወይ ድማ ከምኡ ክንብሎ ንኽእል ማለት እዩ። Wat wil jij later worden? ምስ ዓበኻ ወይ ድማ ድሕሪ ግዜ እንታይ ክትከውን ትደሊ? ቀፂላ ንሪኣ ድማ Ben jij al onderweg naar huis? Ben jij al onderweg naar huis? ድሮ ናብ ገዛ ኣብ መንገዲ ዲኻ ዘለኻ? ድሮ ናብ ገዛ ኣብ መንገዲ ዲኻ ዘለኻ? Onderweg ማለት ድማ ኣብ መንገዲ ኣለኻ ማለት እዩ። Ben jij al onderweg naar huis? ድሮ ናብ ገዛ ኣብ መንገዲ ዲኻ ዘለኻ ይብለና ኣሎ ማለት እዩ። እታ መወዳእታ ድማ Heb jij daar iets van geleerd? Heb jij daar iets van geleerd? ካብኡ ገለ ነገር ዶ ተማሂርካ ምባል ማለት እዩ። ካብኡ ገለ ነገር ዶ ተማሂርካ ኢልና ንሓታ ኣለና ማለት እዩ። Heb jij daar iets van geleerd? ካብኡ ገለ ነገር ዶ ተማሂርካ? ዝኾነ ነገር ተገርካ ወይ ድማ ዝኾነ ነገር ተሪኢኻ ተሰሚዕካ፣ Heb jij daar iets van geleerd? Heb jij daar iets van geleerd? ካብኡ ገለ ነገር ዶ ተማሂርካ ማለት እዩ። ኦኬ፣ እምበር ክቡራት ተኸታተልቲ፣ ናይ ሎማዓንቲ ሕፅር ዝበለት እያ ነይራ። እምበር ቋንቋ ሆላንድ ልምምድና ወዲእና ኣለና። ኣብ ዝቕፅል ድማ ብሓንሳብ ክንምሃር ተስፋ ገብር። ነዚ ቪድዮ እንተፈቲኹሞ ወይ ድማ ገለ እንተማሂርኩም ላይክን ሳብስክራይብን ከምኡ እውን ኣብ ኮመንት ርእይቶኹም ኣይፈለየኒ። ስለዚ ኣብ ቀፃሊ ክሳብ ንራኸብ ሰሰናዩ።